ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 26 ሚያዝያ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፈለም። ሃኮሴ ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናራትን ዓውደ ዘተን ኣካይዱ። ኣብ ሆስፒታል ኦሮታ ዝርከብ ሕክምና ምስትኽኻል ክበብ እግሪ ሓድሽ ህንጻን መሳርሒታትን ተዋዲድሉ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት መንእሰያት ብደረጃ ንኡስ ዞባታት ተኻይዱ። ሩስያ ኣብዚ ዓመት እዚ ብመንገዲ ኣዘርባይጃን ናብ ኢራን እትገብሮ ሰደድ ጋዝ ከም እትጅምር ኣፍሊጣ። ቻይና ፕረዚደንት ትራምፕ ኣብ ኣህጉራዊ ማያት ዝካየድ ዕደና ትሕቲ ባሕሪ ንምሕያል ንዝኸተሞ ትእዛዝ ብትሪ ኮኒናቶ። ኢራንን ኣሜሪካን ብመንጎኝነት ዖማን ሳልሳይ ዙርያ ዘይቀጥታዊ ዝርርብ ኣብ ከተማ መስቀጥ ኣካይደን። ዝርዝር ዜና። ሃኮስኤ ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናርን ዓውደ ዘተን ኣካይዱ። ካብ ህዝባዊ ርክባትን ናይቲ ማሕበር ዝበጽሓና ትሕዝቶ ብመልክዕ ዜናዊ ጸብጻብ ተዳልዩ ኣሎ። ዳናይት ገብረ ህይወት ከተቕርቦ እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ዓለማዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ብዝብል ቴማ ብ22 23 ሚያዝያ ሰሚናርን ዓውደ ዘተን ኣካይዱ። ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ኣብ ዘቕረቦ ምስ ጸጋታት ባህላዊ ውርሻ ሃገርና ዘላሊ መግለጺ፣ ካብ ከባቢ 27 ሚልዮን ዓመት ጀሚሩ ክሳብ ናይ ቀረባ ታሪኽ ኤርትራ በብመድረኹ ብስነ ፍልጠታዊ ኣገባብ ንዝተኻየደ ምርምራዊ ስራሓት ብዝርዝር ኣቕሪቡ። ትሕዝቶ ባህላዊ ውርሻ ኣብ ጉዕዞ ልምዓት ሃገር ከም ኣብ ኩሉ ጽላት ዝካየድ ዘሎ ንጥፈታት ኣብ ምድልዳል ሓድነትን ምኹላዕ መንነትን ተርኡ ዕዙዝ ምዃኑ ዝሓበረ ዶክተር ጸጋይ፣ ሕብረተሰብ ኤርትራ ዝውንኖ ሕሉፍ ሃብቲ ባህላዊ ውርሻ ኣብ ምውሓስ ህላውኡን መጻኢኡን ዝጻወቶ ተራ ቀሊል ከም ዘይኮነ ኣገንዚቡ። ምስ ዕዮን ዓያይነትን ብዝተኣሳሰር ድማ ዶክተር ጸጋይ፣ ጥንታዊ ሕብረተሰብ ኤርትራ በብመድረኹ ዘፍረዮ ትሕዝቶታት ባህላዊ ውርሻ ከም ውጽኢት ቀዳሞት ሰራሕተኛታት ክብርን ኣፍልጦን ተዋሂብዎ ብህልው ወለዶ ክዕቀብን ክሰጋገርን ተላብዩ። እዚ ከምዚ ኢሉ እንከሎ፣ ወከልቲ ሃኮሰ፣ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕና፣ ኩባንያ ዕደና ቢሻን ዓምበርበብ ሼር ካምፓንን ከም ተዛተይቲ ዝተሳተፍዎ ድሕነት ጥዕና ኣብ ቦታ ስራሕ ብዝብል ኣርእስቲ ዓውደ ዘተ ተኻይዱ። ኣብቲ ኣብ ትርጉም ድሕነት ጥዕናን ኣብ ቦታ ስራሕ፣ ህሉው ኩነታት ኣብ ትካላት ሃገርና፣ ከምኡ እውን ኣብ ብድሆታትን እማመታትን ኣተኪሩ ዝቐረበ ዓውደ ዘተ፣ ተዛተይቲ ምስ ስርሖም ብምዝማድ ተመክሮታቶም ኣካፊሎም። ኣቦ ወንበር ፈደሬሽን ሰራሕተኛታት ወሃብቲ ኣገልግሎት ኣቶ ሚካኤል መብራህቱ ኣብ ዝሃቦ መግለጺ፣ ሃኮሰ ድሕነትን ጥዕናን ኣብ ቦታ ስራሕ ክረጋገጽ ብመትከል ከም ዝዓዪ ብምሕባር፣ ኣብ 2015 ዝቖማ ኮሚተታት ድሕነትን ጥዕናን ንምብርባርን ሓደስቲ ንምቋምን ይስርሓሉ ከም ዘሎ ሓቢሩ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ሕክምና ምስትኽኻል ክበብ እግሪ ህጻናት ብዝተዋደደሉ ሓድሽ ህንጻን ዘመናዊ መሳርሒታትን ዝሓሸ ኣገልግሎት ኣብ ዝህበሉ ደረጃ ከም ዝርከብ ተሓቢሩ። ሓላፊ እቲ ክፍሊ ኣቶ ተስፋ ኣለም ኣርኣያ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ እቲ ኣገልግሎት ኣብ ጸቢብ ክፍሊ ብውስን ደረጃ ክወሃብ ምጽንሑ ብምጥቃስ፣ ኣብዚ እዋን እዚ ግና ብምትሕብባር ኣብ ሃገረ ጀርመን ዝመደበሩ ኣርኪሜድ ዝተሰመየ ማሕበር ኣርባዕተ ክፍልታት ተዳልዩን ሓደስቲ መሳርሒታት ተዋዲድሉን ዝህቦ ኣገልግሎት ከም ዝማዕበለ ገሊጹ። ሕክምና ምስትኽኻል ክበብ እግሪ ህጻናት ኣብ ሃገርና ካብ 2005 ኣትሒዙ ውጽኢታዊ ስራሕ ኣብ ምዕማም ከም ዝርከብ ዝጠቐሰ ኣቶ ተስፋ ኣለም፣ ካብ መላእ ሃገር ዝመጹ ትሕቲ 2 ዓመት ህጻናት ከም ዝቕበል፣ ዕድሚኦም ልዕሊ 2 ዓመት ምስ ዝኸውን ግና ናብ ሆስፒታል ሓሊበት ተላኢኾም ብመጥባሕቲ ከም ዝስተኻኸለሎም ሓቢሩ። ኣብዚ ክፍሊ ዝሕከሙ ህጻናት ሰሙናዊ ብጀሶ ናይ ምስትኽኻል ሕክምና እናተኻየደሎም ኣብ ውሽጢ ሸውዓተ ሰሙናት ናብ ንቡር ከም ዝምለሱ፣ ክሳብ 4 ዓመት ዝበጽሑ ከኣ ቀጻሊ ምክትታል ከም ዝግበረሎም እውን ሓቢሩ። ሕክምና ምስትኽኻል ክበብ እግሪ ህጻናት ኣብ ከረን፣ ባረንቱን ዓዲ ቀይሕን ጨናፍር ከም ዘለዎ ጠቒሱ ድማ፣ ኣብ ዓመት ክሳብ 90 ሓደስቲ ህጻናት ተቐቢሉ ነጻ ኣገልግሎት ጆሶን መጥባሕትን ከም ዘካይድ ኣብሪሁ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት ሃማመተኤ ብደረጃ ንኡስ ዞባታት ንቕሓትና ብምብራኽ ውዳቤና ነሐይል ብዝብል ቴማ ካብ 17 ክሳብ 20 ሚያዝያ ተኻይዱ። እቲ ባህላውን ስፖርታውን መደባት፣ ፖለቲካውን ትምህርታውን መሰናድኦታት፣ ምርኢት ኣልባሳትን ስእልን፣ ስነ-ጥበባዊ ውድድራትን ካልእን ዘጠቓለለ ቅነ ኣብ ንኡስ ዞባ ማእከል ደንካልያ ኣብ ኣፋምቦ፣ ኣብ ንኡስ ዞባ ኣርዓታ ድማ ኣብ ጢዖ ከም እተኻየደ ወኪል ኤሪና ሓቢሩ። ሓለፍቲ ሃማመተኤ ኣብተን ንኡስ ዞባታት መንእሰይ ዓሊ ኣሕመድን ኑር እስማዒልን ኣብ ዘስምዕዎ ቃል፣ እቲ ዕላማ ንቕሓት መንእሰያት ብምብራኽ ተሳታፍነቶም ኣብ ኩሉ መዳያት ንምዕዛዝ ከም ዝኾነ ገሊጾም። ሓለፍቲ ትምህርቲ መምህር መሓመድ ዒዱን መምህር እድሪስ ኢብራሂምን ብወገኖም፣ እቲ ቅነ ተምሃሮ ብባህሎም ንኽኹስኮሱ ከምኡውን ዝንባሊኦም ክእለቶምን ብቕዓቶምን ንኸለልዩ ዓቢ ሓገዝ ከም ዘለዎ ኣብሪሆም። ኣመሓዳሪ ንኡስ ዞባ ኣርዓታ ኣቶ ብርሃነ መዝገብ ብግዲኡ፣ እቲ ቅነ ብብዙሕ ሸነኻቱ ኣገዳሲ ስለ ዝኾነ፣ ንምሕያሉ ናይ ኩሉ ዜጋ ተሳታፍነት ከም ዝሓትት ኣገንዚቡ። ሓላፊ ሃማመተኤ ኣብቲ ዞባ ኣቶ ዑስማን ዓብደልቃድር ድማ፣ ተምሃሮ ጎኒ ጎኒ ኣካደሚያዊ ትምህርቶም፣ ባህልን ክብርታትን ሕብረተሰቦም ክፈልጡን ክወርሱን፣ ናይ ምህዞን ሰንዓን ዓቕሞም ከበርኹ፣ ከምኡውን ባህላውን ስፖርታውን ዝንባሌታቶም ከለልዩ ኣገዳሲ ስለ ዝኾነ፣ እቲ ቅነ ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ሓቢሩ። ኣብ መወዳእታ ንዕዉታት ሽልማት ተዓዲሉ። ኣብ ንኡስ ዞባ ከረን ኣብ ማይ ኩዖታትን ግሩ ሓረስቶትን ሰፊሕ ናይ ምዕቃብ ማይን ሓመድን ንጥፈታት ይሰላሰል ኣሎ። እቲ ካብ መጀመርያ ወርሒ ሚያዝያ ኣትሒዙ ዝዕመም ዘሎ መደብ መቐጸልታ ናይቲ ኣብ ዝሓለፈ ዓመታት ክትግበር ዝጸንሐ መደባት ምዕቃብ ማይን ሓመድን ከም ዝኾነ ዝሓበረ ሓላፊ ምክትታል ምምሕዳራት ከባቢ ኣቶ በኪት ግብጣን፣ ንተሳትፎ ህዝቢ ብሓፈሻ ንምክትታል ምምሕዳር ዞባ ድማ ብፍላይ ሞጊሱ። ነቲ ስራሕ ዝከታተል ዘሎ ኢንጂነር ኣማኑኤል ኣስገዶም ኣንገሶም ብወገኑ፣ እቲ ንጥፈታት ኣብ ምርግጋእ መሬትን ምህብታም ትሕተ ባይታዊ ማይን በቲ ሓደ፣ ዲጋታትን ራህያታትን ካብ ድበት ንምክልኻል ድማ በቲ ካልእ ዕዙዝ ኣበርክቶ ከም ዘለዎ ነጺሩ። እዚ ከምዚ ኢሉ እንከሎ፣ ኣብ ከተማ ከረን ብምኽንያት ባሕቲ ጉንበት ሃገራዊ መዓልቲ ሰራሕተኛታት ብ25 ሚያዝያ ኣብ ጽሬት ከተማ ዘተኮረ ማእቶታዊ ወፈራ ተኻይዱ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ሩስያ ኣብዚ ዓመት እዚ ብመንገዲ ኣዘርባይጃን ናብ ኢራን እትገብሮ ሰደድ ጋዝ ከም እትጅምር ኣፍሊጣ። ሩስያ ነዚ ዝገለጸት ትማሊ 25 ሚያዝያ ኣብ ከተማ ሞስኮ ኣብ ዝተኻየደ መበል 18 ኣኼባ ኮሚሽን ንግድን ቁጠባዊ ምትሕብባርን ሩስያን ኢራንን እዩ። ሩስያ ንኢራን ዓመታዊ ክሳብ 55 ቢልዮን ሜትሮ ኪዩብ ተፈጥራዊ ጋዝ ክትልእኽ ከም እተሰማምዐት ዝገለጸ ሚኒስተር ነዳዲ ሩስያ ሰርጌ ዚቪለቭ፣ ንዋጋ ብዝምልከት ኩባንያታት ክልቲኤን ሃገራት ዝርርብ የካይዳ ከም ዘለዋ ሓቢሩ። እዚ ከምዚ ኢሉ እንከሎ፣ ኢራን ምስ ኩባንያታት ሩስያ ናይ 4 ቢልዮን ዶላር ስምምዕ ክትፍርም ምዃና ሚኒስተር ነዳዲ እታ ሃገር ሙሕሴን ፓክነጃድ ኣፍሊጡ። እቲ ስምምዕ ምስ ትካላት ሩስያ ብምትሕብባር ሸውዓተ መጻረዪ ነዳዲ ኢራን ንምምዕባል ዝዓለመ ምዃኑ እቲ ሚኒስተር ብተወሳኺ ገሊጹ። ብኻልእ ወገን፣ ሩስያ ኣብ ኢራን ሓድሽ መመንጨዊ ኒክለሳዊ ጸዓት ንምህናጽ ምወላ ክትገብር ቃል ከም ዝኣተወት ተቓሊሑ። ፕረዚደንት ሩስያ ቭላድሚር ፑቲን ኣብ ወርሒ ጥሪ 2025 ምስ ኢራን ንዝኸተመ ን20 ዓመታት ዝጸንሐ ስትራቴጂካዊ ናይ ምትሕብባር ስምምዕ ብ21 ሚያዝያ ከም ዘጽደቖ ዝዝከር እዩ። መንግስቲ ቻይና፣ ፕረዚደንት ዶናልድ ትራምፕ ንኢንዱስትሪታት ሃገሩ ኣብ ኣህጉራዊ ማያት ዝካየድ ዕደና ትሕቲ ባሕሪ ንምሕያልን ንምቅልጣፍን ንዝኸተሞ ትእዛዝ ንኣህጉራዊ ሕጊ ዝጥሕስን ንሓፈሻዊ ረብሓታት ማሕበረሰብ ዓለም ዝጎድእን ከም ዝኾነ ብምግላጽ ብትሪ ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ እዚ ነቲ ኣሜሪካ ረብሓታታ ንምስማር ንእትኽተሎ በይናውን ዓብላልን ኣገባብ ዘቃልዕ ከም ዝኾነ ሓቢሩ። ጸጋታት ኣህጉራዊ ማያት ከም ሓበራዊ ቅርሲ ደቂ ሰብ ከም ዝቑጸር፣ ኣብኡ ዝግበር ዳህሳስን ምዝመዛን ማዕድናት ድማ ብመሰረት ውዕል ሕጊ ባሕሪ ሕቡራት ሃገራት ክካየድ ከም ዝግባእ እቲ ኣፈኛ ብተወሳኺ ነጺሩ። እቲ ብኣሜሪካ ዝተወስደ ስጉምቲ፣ ቻይና ኣብ ልዕሊ ማዕድናት ትሕቲ ባሕሪ ዘለዋ ዕብለላ ንምምካት ዝዓለመ ከም ዝኾነ እዮም ተንተንቲ ዝሕብሩ ዘለዉ። ምምሕዳር ፕረዚደንት ዶናልድ ትራምፕ፣ እቲ ስጉምቲ ኣብ ውሽጢ 10 ዓመታት ንጃምላ ሃገራዊ እቶት ኣሜሪካ ብ300 ቢልዮን ዶላር ከዕብን ናይ 100,000 ናይ ስራሕ ዕድል ክፈጥርን ከም ዝኽእል ኣሚቱ ኣሎ። ይኹን እምበር፣ በቲ ዝካየድ መስርሕ ዕደና ኣብ ዓሚቕ ትሕተ ባሕሪ ዝነብሩ ጅራት እንስሳታትን ኣትክልትን ክጉዳእ ከም ዝኽእል እዮም ተመራመርቲ ኣከባቢ ዘጠንቅቑ ዘለዉ። ኢራንን ኣሜሪካን ሎሚ 26 ሚያዝያ ብመንጎኝነት ዖማን ሳልሳይ ዙርያ ዘይቀጥታዊ ዝርርብ ኣብ ከተማ መስቀጥ ኣካይደን። ኣብዚ ናይ ሳልሳይ ዙርያ ዝርርብ ኢራን ብሚኒስተር ጉዳያት ወጻኢ ዓባስ ዒራቕቺ ክትውከል ከላ፣ ኣሜሪካ ድማ ብፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ተወኪላ ምህላዋ ተገሊጹ። እቲ ዝርርብ ኣብ ምድራት ኒውክለሳዊ መደባት ኢራንን ምልዓል እገዳታትን ዘተኮረ እዩ ነይሩ። ወከልቲ ኢራንን ኣሜሪካን ካልኣይ ዙር ዘይቀጥታዊ ዝርርብ ብ19 ሚያዝያ ኣብ ከተማ ሮማ፣ ቀዳማይ ዙር ድማ ብ12 ሚያዝያ ኣብ ከተማ መስቀጥ ከም ዘካየዱ ዝዝከር እዩ። ፕረዚደንት ኢራን መስዑድ ፔዜሽኪያን ሃገሩ ረብሓታት ምስ ዘኽብር ምስ ኣሜሪካ ኣብ ዝካየድ ዘሎ ዘይቀጥታዊ ዝርርብ ኣብ ስምምዕ ክትበጽሕ ድልውቲ ከም ዘላ እዩ ዝሕብር ዘሎ። እዚ ከምዚ ኢሉ እንከሎ፣ ሰዓታት ድሕሪ እቲ ዝርርብ ምጅማሩ፣ ኣብ ደቡባዊ ኢራን ኣብ ዝርከብ ስትራቴጂካዊ ወደብ ብዝተኸስተ ብርቱዕ ሓደጋ ነትጒ ልዕሊ 500 ሰባት ከም ዝቖሰሉ ማዕከናት ዜና እታ ሃገር ሓቢረን። በቲ ዛጊት ጠንቁ ዘይተፈልጠ ሓደጋ ኣብ ኣባይትን ተሽከርከርትን ከቢድ ዕንወት ከም ዝወረደ እዩ ዝሕበር ዘሎ። ኣብ ሰሜናዊ ምዕራብ ናይጄርያ ዕጡቓት ጉጅለታት ንጥፈታት ዕደና ኣብ ዝካየደላ ቁሸት ብ25 ሚያዝያ ብዘካየድዎ መጥቃዕቲ ብውሕዱ 20 ሰባት ከም እተቐትሉን ዓሰርተታት ከም ዝቖሰሉን ማዕከናት ዜና ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ሰሜናዊ ምብራቕ ናይጄርያ ቀንዲ ዕላማ ናይቲ ካብ 2009 ኣብታ ሃገር ዝፍጸም ዘሎ ሽበራዊ መጥቃዕትታት ኮይኑ ከም ዘሎ ይሕበር። ብመሰረት ጸብጻባት፣ ብሰንኪ እቲ ንልዕሊ 13 ዓመታት ዝቐጸለ ተርእዮታትን ዝሰዓበ ጸጥታዊ ቅልውላውን ልዕሊ 350,000 ሰባት ክቕተሉ ከለዉ፣ ሚልዮናት ተመዛቢሎም ኣለዉ። ፕረዚደንት ሩስያ ቭላድሚር ፑቲንን ፍሉይ ልኡኽ ኣሜሪካ ስቲቭ ዊትኮፍን ትማሊ 25 ሚያዝያ ኣብ ሞስኮ ተራኺቦም። ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። እቲ ዝርርብ ብቐንዱ ኣብ መንጎ ወከልቲ ሩስያን ዩክሬንን ቀጥታዊ ርክብ ንምክያድ ኣብ ዘኽእል መዳያት፣ ከምኡውን መርገጺ ሩስያን ኣሜሪካን ኣብ ጉዳይ ዩክሬንን ካልኦት ኣህጉራዊ ጉዳያትን ንምቅርራብ ዝዓለመ ከም ዝነበረ ተገሊጹ። እቲ ን3 ሰዓታት ዝቐጸለ ዝርርብ ሃናጺ ምንባሩ ዝሓበረ ቤት ጽሕፈት ክረምሊን፣ ኣብ መንጎ ኣሜሪካን ሩስያን ዝካየድ ዘተ ብዝተፈላለየ ደረጃታት ክቕጽል ምዃኑ ኣፍሊጡ። ፕረዚደንት ኣሜሪካ ዶናልድ ትራምፕ ድሕሪ እቲ ዝርርብ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ኣብ መንጎ ሩስያን ዩክሬንን ናይ ላዕለዋይ ደረጃ ርክብ ከካይድ ጸዊዑ። ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብ ዝሓለፈ ኣዋርሕ ምስ ፕረዚደንት ቭላድሚር ፑቲንን ላዕለዎት ሰብ ስልጣን ሩስያን ዝርርብ ከም ዘካየደ ዝዝከር እዩ። ፕረዚደንት ትራምፕ ሩስያን ዩክሬንን ኣብ ቀረባ እዋን ኣብ ስምምዕ ሰላም ምስ ዘይበጽሓ፣ ሃገሩ ነቲ ኲናት ደው ንምባል ተካይዶ ዘላ ጻዕሪ ደው ከም እተብሎ እዩ ኣጠንቂቑ ዘሎ። ኮንጎን ሩዋንዳን ትማሊ 25 ሚያዝያ ብመንጎኝነት ኣሜሪካ ናብ ሰላም ዝወስድ ስምምዕ ከቲመን። ብመሰረት እቲ ስምምዕ፣ ክልቲኤን ሃገራት ክሳብ 2 ጉንበት ኣብ ስምምዕ ሰላም ክበጽሓን ንዕጡቓት ጉጅለታት ወተሃደራዊ ደገፍ ካብ ምሃብ ክቑጠባን ቃል ኣትየን። ብተወሳኺ፣ ዕጡቓት ጉጅለታት ንምምካት ሓበራዊ ናይ ጸጥታ ምውህሃድ ኣገባብ ንምውዳድ ክሰርሓ ተሰማሚዐን። ሚኒስተር ጉዳያት ወጻኢ ኮንጎ ተረዘ ካይክዋምባ፣ እቲ ስምምዕ ንህዝቢ ኮንጎ ኣድላዪ ምዃኑ ክትገልጽ ከላ፣ ሚኒስተር ጉዳያት ወጻኢ ሩዋንዳ ኦሊቨር ንዱሂንግሬኔ ብወገኑ፣ ንቁጠባዊ ሽርክነትን ሰላምን በሪ ዝኸፍት ምዃኑ ሓቢሩ። እዚ ከምዚ ኢሉ እንከሎ፣ እቲ ስምምዕ ኣብቲ ብማዕድናት ሃብታም ዝኾነ ዞባ ንናይ ኣሜሪካ መንግስታውን ውልቃውን ወፍሪ ማዕጾ ዝኸፍት ከም ዝኾነ ኣብቲ ስነ ስርዓት ሰዓት ዝተረኽበ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ኣፍሊጡ። መንግስቲ ዴሞክራሲያዊት ሪፓብሊክ ኮንጎ በቲ ኣብ ሃገሩ ዝተኸስተ ጸጥታዊ ሽግር ንመንግስቲ ሩዋንዳ ክኸስስ ምጽንሑ ዝፍለጥ እዩ። ሰሜን ኮርያ ትማሊ 25 ሚያዝያ ብውሽጣዊ ዓቕማ ዘማዕበለታ መርከብ ውግእ ንምርኢት ኣቕሪባ። እታ 5,000 ቶን እትምዘን መርከብ ዘመናዊ ኣጽዋር ዝዓጠቐት ኮይና፣ ኣብ ውሽጢ 400 መዓልታት ከም እተሃንጸት እዩ ዝግለጽ ዘሎ። እዛ መርከብ ዓቕሚ ሓይሊ ባሕሪ ሰሜን ኮርያ ኣብ ምድንፋዕ እወታዊ ተራ ከም ዝህልዋ ተሓቢሩ። ኣብ ስነ ስርዓት መመረቕታኣ ዝተሳተፈ ፕረዚደንት ኪም ጆንግ ኡን ነታ መርከብ ንዝሃነጹ ሰራሕተኛታትን ቴክኒሻናትን ኣመስጊኑ። እታ መርከብ ውግእ ናብ ሓይሊ ባሕሪ ሃገሩ ከም እትጽንበርን ኣብ መጀመርታ ዝመጽእ ዓመት ኣገልግሎታ ከም እትጅምርን ፕረዚደንት ኪም ብተወሳኺ ገሊጹ። ሰሜን ኮርያ ኣብ ዝሓለፈ ወርሒ መጋቢት ንመጀመርታ ግዜ ኒክለሳዊ ኣጽዋር ክትስከም እትኽእል ሳብማሪን ተማዕብል ከም ዘላ ምሕባራ ዝዝከር እዩ። ናይ መወዳእታ ዜና። ትማሊ 25 ሚያዝያ ኣብ ኤኳዶር ዝተኸስተ 6.3 ሬክተር ምንቅጥቃጥ ምድሪ ከቢድ ንዋታዊ ዕንወት ኣውሪዱ። ብሰንኪ እቲ ተፈጥራዊ ሓደጋ ልዕሊ 30 ሰባት ክቆስሉ ከለዉ፣ ልዕሊ 800 መንበሪ ኣባይትን ትካላትን ከም ዝዓነወ ሰብ መዚ ኤኳዶር ሓቢሮም። ብዘይካዚ ኣብ ሰፊሕ ክፋል እታ ሃገር ኣገልግሎት ሓይሊ ኤሌክትሪክ ከም እተቋረጸ እዩ ዝግለጽ ዘሎ። ክኢላታት ስነ ምድሪ ኤኳዶር ኣብቲ ከባቢ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ክጥንቀቑ ኣተሓሳሲቦም ኣለዉ። ይኹን እምበር እቲ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ እቶም ክኢላታት ብተወሳኺ ሓቢሮም። ኣብ 2023 ኣብ ገማግም ባሕሪ ኤኳዶር ብዘጋጠመ 6.7 ሬክተር ዝዓቐኑ ምንቅጥቃጥ ምድሪ ብውሕዱ 15 ሰባት ከም ዝሞቱ ጸብጻባት ይሕብሩ። ዜና ንምዝዛም ኣርእስቲ ክንደግም። ሃኮሴኤ ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናርን ዓውደ ዘተን ኣካይዱ። ኣብ ሆስፒታል ኦሮታ ዝርከብ ሕክምና ምስትኽኻል ክበብ እግሪ ሓድሽ ህንጻን መሳርሒታትን ተዋዲድሉ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት መንእሰያት ብደረጃ ንኡስ ዞባታት ተኻይዱ። ሩስያ ኣብዚ ዓመት እዚ ብመንገዲ ኣዘርባይጃን ናብ ኢራን እትገብሮ ሰደድ ጋዝ ከም እትጅምር ኣፍሊጣ። ቻይና ፕረዚደንት ትራምፕ ኣብ ኣህጉራዊ ማያት ዝካየድ ዕደና ትሕቲ ባሕሪ ንምሕያል ዝኸተሞ ትእዛዝ ብትሪ ኮኒናቶም። ኢራንን ኣሜሪካን ብመንጎኝነት ዑማን ሳልሳይ ዙርያ ዘይቀጥታዊ ዝርርብ ኣብ ከተማ መስቀጥ ኣካይደን። ሓፈሻዊ ዜና ብዝተዛዚሙሎም ምስ ዝተርፉ መደባትና ሰላም።